ለወል አምላክነ ሃሌሉያ ለእግዚአብሔር ጸብህዎ ለአምላክነ ሃሌሉያ ለእግዚአብሔር በሰማይ በምድር በሰማይ በምድር በሰማይ በምድር በሰማይ በምድር በሰማይ በምድር በሰማይ በምድር ሰላም ከመቀነኩም ክብራትን ክብራን ተከታተልቲ መደብና እዚ ኩሉ ግዜ ብሳዕቲ ብግልጋሎት ብሮድካስት ማህበረ ቅዱሳን ኦርቶዶክስ ተዋህዶ ቤተክርስቲያን ኢትዮጵያ እና ተሰናደ ጣቢያ ቴሌቪዥን አሊፍ ዝመሓላለፈልኩም መደብዩ ንሎሙ ዝተፈላለዩ ምድላዎት ሒዝናልኩም ቀሪብና ኣለና እሞ ንክትከታተሉና ብክብሪ ንዕድም።
መዝሙር ሰሚዕና መሊስና ተረኺብና ኣለና። መዝሙር ንዝቐረቡልና ኣሕዋትና ንሕትናን ዝማሬ መላእኽቲ ይስምዐልና። ፍትዋት ተኸታተልቲ መደብና ጎይታናን መድሓንናን ኢየሱስ ክርስቶስ ኣብዚ ዓለም እዚ ክመላለስን ከሎ ብዕለት ሓሙስ ንሓወረት እቲ ሕብሽቲ ኣመስኪሉ ባሪኹ ቆሪሱ እንክም ብሎ ንብዙሓት ሓጢኣት ልምስቲ ስራይ ዝውሃብ ስጋይ እዚ እዩ፣ ነቲ ወይኑ ድማ እንኩም ስተዩ ንብዙሓት ድሕነት ዝፈስስ ደመይ እዚ እዩ ኢልሂብዎም ነይሩ። ንዚ ምስጢር እዚ እዩ ቅዱስ ቤተ ክርስትያን ክስካብ ሕዚ ምስጢረዊ ቁርባን ኢላ ተግባራዊ እትገብሩ ዘላ። ንዘመልኪቱ ብመምህር ዮናስ ዝተዳለወ ስብከተ ወንጌል ክልና እዩ ናብኸብለኩም ሰናይ ፃንሒት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሊቃውንተ ቤተ ክርስቲያን፣ ካህናት፣ ዲያቆናት፣ ምእመናን፣ ምእመናት ብክርስቶስ ክርስቲያን ዝተባሃልኩም ብምልኹም ብመጀመርያ ድሕን ደው ኢላትኩም እግዚኣብሔር ፈጣሪና ናብዞ ዝኒሀ እዚዩ ዕለትን ሰዓትን ዘብፃሕናን ፈጣሪና ክብሪ መስገና ይብፃሕ እዮ። እቲ ንምሃሮ ትምህርቲ ናሕይ ስለምንታይ ተመልከተ እዩ? ስለ ስገን ስጋ ስጉእ እንዶምን ወይም ስለ ምስጢር ቁርባን ተመልከተ ኮይኑ ኣብቲ መዝሙረ ዳዊት 103 ቁፅሪ 15 ዘሎ ርእሲ ኢና ሒዝና ንኸይድ። ንሱ እንታይ እዩ ዝብል ነብይ ዳዊት ልባ ኣምላክ ተባሂሉ ተፀዋዐ ነብይ ዳዊት ብዙሕ ነገራት ዘይተናገሮ ነገር ዘይበሎ ነገር የለን። እግዚኣብሔር ፈጣሪና ብዙሕ ነገር ብዝገለፀሉ መሰረት ማለት እዩ። ንሱ ዳዊት ልባ ኣምላክ ተባሂሉ ምክንያት እንታይ እዩ? ካብ መጀመርያ ጀሚሩ ክሳዕ ለተምፃእ ዝኸውን ነገር ኩሉ ነገር እግዚኣብሔር ፈጣሪና ገሊፁሉ ልቡ ዘሎ ብሙሉእ ብኣጠቃላይ ገሊፁሉ ዝተናገረ ነብይ እዩ፣ ዘስተምሃረ ንጉስ እዩ። እና ስለዚ ስለዝኾነ ነብይ ዳዊት ክሳዕ ለተምጻት ኩሉ ነገር ዝኸውን ነገር ብሙሉ ተናግሪ ክንበልን ከለና ኣብቲ መዝሙረ ዳዊት 103 ቁፅሪ 15 ጠቐስክዎ እንታይ ኢሉ ነብይ ዳዊት ተናጊሩ? ወይኒ ኣስተፍየስህ ልበ ሰብ ኢሉ ነብይ ዳዊት ማለት እዩ። ወይኒ ናይ ሰብ ልቢ ደስ የብል ኢሉ ማለት እዩ። ካብኡ ወይኒ ናይ ሰብ ልቢ ደስ የብል ዝበሉ ምክንያት እዩ ወይኒ ዲብኦሙ ወይኒ ኣይኮነን። ንግዜኡ ሓደ ሰብ ወይኒ ክሰቲ ከሎ
ደስ ይውለ እዩ ኣብዚ ብዝናይ ግዜ ኣድና መፀባፀቦ ክንፅውዕ ከለና ስዋ ክዘትገሉ ሓደ ሰብ ደስታ ይስምዖ እዩ ደስታ ናይ ስጋ ይስምዖ ይሕጎስ ለዚ ሓይሊ እውን ንግዜኡ ይህዎ ማለት እዩ ንገሊኡ ድማ ናብ ዘይኮነ ነገር የእትዎ እዩ ነገር ግን ናይ እግዚኣብሔር ፈጣሪና ግን ብኡ ዝመሰሉ ምክንያት በቲ ሕማቅ ምእታዊት ኣይኮነስ በቲ ትክክለኛ ነገር ስደቂ ሰባት ስዋ ሰትዮም ወይ ወይኒ ሰትዮም ደስ ከም ዝብሎም ደስታ ናይ ስጋ ከም ዝስምዖም ከምኡ እዩ ብዳዊት ብምሳሌ መስድ ተናጊሩ ስምና ወርቂ ኣለዋ ቤተክርስትያንና ማለት እዩና ስለዚ ነቢ ዳዊት ወይናይ ሰብ ልቢ ደስ የብል እዩ ዝበለሉ ምክንያት ንግዜኡ ብወይን እዳ ይመስል እምበር መጨረሻ ብናይ ፈጣሪና ስጋ እናደም እዩ ናይ ፈጣሪና ስጋ እናደም ተቐቢሉ ሰብ እንተተቐቢሉ ደስታ ናይ ነብስን ናይ ስጋን ደስታ ኣለዎ ማለት እዩ ብስጉ ጥዕና ይህዎ ይህዎ ዕድመ ይህዎ እንጀራ ይህዎ ኩሉ ነገራት ማለት ይፍፅሞ ማለት እዩ ካብኡ እንታይ ዘሎ ኣሚሃ ማለት ወሰወባ ኣውስተ ልበ ንጹህ ኣሚሃ ያነቆህለ ተናግሮ ዝብለለ ናብ ናይ ንጹህ ልቦና ናይ እግዚኣብሔር ፈጣሪና ኣማናዊ ስጉ ኣማናዊ ደሞ ንድሕር ኣትዩ ወይ ንድሕር ተቐቢልዎ ለዚ ፅቡቅ ነገር የዛርቦ ማለት እዩ ሕማቅ ነገራት የዛርቦ ዝሕሰቦ እውን ሓሳባት እውን ፅቡቅ ሓሳባት እዩ ዝሓስብ ፅቡቅ ነገር እውነይ ዝናገር ማለት እዩ ምስጢር ይገልፀሉ እውቀት ይገልፀሉ ካብኡ ደሞ ናይ ኣብን ናይ ወልድን ናይ መንፈስ ቅዱስን ምሕደር እውን ይኸውን ማለት እዩ ስለዚ ነብይ ዳዊት ኣቐድሞ ቢሉ ዝኒሀ እዚ ዝተናገሮ ማለት እዚ ስለ ዝኾነ እዩ ታብኡ እንታይ ኢሉ እክሊ ያፀንዕ ሃይለ ሰብ እክሊ ድማ ናይ ደቂ ሰባት ሓይሊ የፅንዕ ኢሉ ሓደ ሰብ እክሊ ከይበልዐ ከይሰተየ ደው ኢሉ ክኸደ ይኽእልን ክነብር ውን ኣይኽእልን ምክንያቱ እኽሊ ናይ ሰብ ሓይሊ ስለ ዘፅንዕ ማለት እዩ ናይ ሰብ ሓይሊ ስለ ዘፅንዕ ክነብር ኣይኽእልን ስለዚ እዚ ማለት እንታይ ማለት እዩ ሰብ ብሓደ ገፁ ብወንጀልና ኣኮ ብህበስቲ ክመዘይሃዩ ሰብ ኢሉ ወይ ፈጣሪና ዝተናገሮ ነገራት ኣሎ ናይ እግዚኣብሔር ሓይሊ ከይተሓወሰ ሰብ ክነብር ከምዘይኽእል እዚ ፍሉጢት ዋና መሰረታዊ ነገር እዚ እዩ ካልኣይ ድማ መሸ እንደገና ድማ እቲ ንግዜኡ በሊዕና እየ ክንነብር ዝሃበና ፈጣሪና ዘይበሊዕና ድማ ያው ደምና ይደርቕ እዩ ደምና እንዳሕደሪቐ ድማ ነፍሲ የላን እስመ ነፍሲ ተሓድር በደም ከም ዝበሎ ነፍሲ ተሓድር ኣብ ደም እያ ስጋን ተበሊዑ ተሰትዩ ነፍሲ ድማ ኣብቲ ደም ተሓድር ተዋሂዳ ትነብር ማለት እዩ ስለዚ እዚ ስለዝኾነ ነብይ ዳዊት እኽሊ ናይ ደቂ ሰባት ሓይሊ የፅንዕ ኢልዎ ንግዜኡ እኽሊ እዩ መጨረሽኡ ግና እንታይ እዩ ትእኽሊ ተባህለ ናይ እግዚኣብሔር ፍጣርና ኣመናዊ ስጉ ኣመናዊ ደሙ እዩ ማለት ናይ እግዚኣብሔር ፍጣርና ስጋና ደም እዩ ስለዚ ናይ እግዚኣብሔር ፍጣርና ስጋና ደም ዘውዝኒሄ እዚዩ እቲ ወይኒ ዝነበረ በቲ ናይ ካህን ስልጣን ክባረኽ እንከሎ ናብ ኣማናዊ ደሙ እዩ ዝልወጥ ናብቲ ብለታ ኣድፈሰ ኣማናዊ ደሙ እዩ ዝልወጥ እቲ ሰብ ናይ ዝነበረ ድማ ናብቲ ኣማናዊ ናይ እግዚኣብሔር ፍጣሪና ኣማናዊ ስጉኡ እዩ ዝልወጥ እቲ ካህን ክባርኮ ከለዎ ማለት እዩ ስለዚ ብምንታይ እዩ ዝባርኮ እንተልና ኣሃዶ ኣብ ቅዱስ ኣሃዶ ወልዲ ቅዱስ ኣሃዶ ውእቱ መንፈስ ቅዱስ ኢሉ ክባርኮ ከሎ ናብዚ ይልወጥ ካብኡ ደሞ እንደገና ባርክ ወፈትት ክብል ተሎ ቀፂሉ እውን ይረስ የሎ ዝንትህብስቲ ክብል ተሎ እቲ ካህን ንሱ እቲ ስጋሆ ደሞ ናይ እግዚኣብሔር ፈጣሪና እቲ ኣመናዊ ናብ ኣመናዊ ደሙ ናብኣዊ ደሙ ደሙ ይልወጥ ስለዚ እዚ እንታይ እዩ ማለት እዩ ዚ ኒሄ እዚ ምስጢር ቁርባን ተባሂሉ ካብቶም ሓሙሽተ ኣእማደ ምስጢር ምስጢር ቁርባን ተባሂሉ ዝተቐመጠ እዩ ዘዚ ኒሄ እዚ ማለት እዩ ስለዚ ቁርባን ማለት ናብ እግዚኣብሔር ፈጣሪካ ምቕራብ ማለት እዩ ሓደ ሰብ ሓጢኣት ሰሪሑ ማንኛው ሰብ ሓጢኣት ሰሪሑ ዝገበረ ሓጢኣት ማለት ሰሪሑ ብንስሓ ህይወት ብንስሓ ሳሙና ተሓፂቡ ናብ እግዚኣብሔር ፈጣሪኡ ይቐርብ ናብ እግዚኣብሔር ፈጣሪኡ ምስ ቀረበ ስግእና ደሞ ተቐቢሉ ናይ እግዚኣብሔር ማደር ይኸውን ናይ ኣብ ናይ ወዲ ናይ መንፈስ ቅዱስ ምሕደር ይኸውን ካብኡ እዚኒሄ እዚ ክጠቅስ ንከሎ ነብይ ዳዊት ነዚ ነገር እዚዩ ይናገር ዳኣ እምበር ዓረፍተ ዘመን ክልኪልዎ ናይ ዘመን ግድግዳ ክልኪልዎ ናብይ ዳዊት ናብ ዘይበፅሐን ደቂ ሰባት ንዓና ግና ደቂ ሰባት ንዓና ግና ማንም ሰብ እስኪ ናይ እግዚኣብሔር ፈጣሪኡ ስጋ እናደም ክቕበል ከም ዘለዎ ተገሊፁሉ ዝተናገሮ ትንቢት እዩ ማለት እዩ ለዚ ህዝበ ክርስትያን ብተኸኣለ መጠን ዘብዝኒ ህዚ ነብይ ዳዊት ዝበለሉ ቃሉ ሰሚዕና ምክንያት ተይኮነስ ናብ ሂወትና ማለት ን ኣነ ከምንታይ እየ ዘለኹ ኣብ ምንታይ ደረጃ እየ ዘለኹ ስገ እንደሞን ይቕበል ዘለኹ ናይ እግዚኣብሔር ፈጣሪየ መንገዲ ሒዘ ከይድ ዘለኹ ከመይ እየና እየ ኒኹ በበየናይ መንገዲ እየ ዝኒኹ ዝብል ሓሳብ ማንም ክርስትያን ኩሉ ክሓስብ እዩ ዘለዎ ከስተንትን እውን እውይ ዘለዎ እና ቅፅል ኣቢሉ ታብኡ እንደገና ኣብቲ ወንጀለ ማቴዎስ እውን ቅፅል ኣቢሉ ፈጣሪና ማለት ኣብዚ ዓለም እዚዩ እንዳሃለዎ ዝተናገሮ ኣለሎ ማለት እዩ ወንጀለ ማቴዎስ ምዕራፍ 26 ቁፅሪ 26 ቁፅሪ 28 ዝበለሎ ማለት እዩ ንስ እው እንታይ እዩ ወዋሃቦሙ እንዘይብል ስትዩ እምኒኹ ኩልኩሙ ዝውእቱ ደምየ ዝሃዲስ ስርዓት ዘይድ ከኣው በእንተ ብዙሓን ለህድገተ ሃጢኣት ኢሉ ፈጣሪና ዝተናገሮ ነገር ኣሎ ማለት እዩ እዚ እንታይ ማለት እዩ ሓዲስ ስርዓት ናይ መንግስተ ሰማያት መፅንዒ ዝኾነ መንግስተ ሰማያት ምእተው ዝኾነ ናይ መንግስተ ሰማያት ክእቱ ዝኽእል ዘለኣለም ማለት ስትካሃን ክባርኮ ከሎ ናብ ናይ ኣመናዊ ስጉ ናብ ናይ ኣብ ደሙ እናተለወጠ ንብዙሓት ዝኸውን ደም ሰሪዕልኩም ኣለኹ ኢሉ ፈጣሪና ተናገሩ ነገር ኣሎ ማለት እዩ ንሱ እውነይ ብዕለት ሓሙስ ፈጣሪና ንደቀ መዛሙርትን ሃዋርያት እንታይ ዝበሎም ኣሎ ማለት እዩ መጋእ ፋሲካ ሰዊ እዩ ንደቀ መዛሙርትን ሃዋርያት
مجمريا أولي عوامي بدحري دماني زي مساول أم دما كأسيلو أو كودم زنورا بمولو أتفيو أما ناوي سقو أما ناوي دم صباح نقو أما التمسك أز فسس دمي صباح نقو أما التمسك أز قرص قرص سقع يزيلو دك أما زامر تهورات عصر تسلست فتيتو باريغو فتيتو لازي ندك أما زامر تهوريات بعلو لويتو زيت صباح نقو أما التمسك أز قرص قرص سقع يو أما التمسك أز فسس دمي يو أما ناوي دمي أما ناوي سقع يو زيد ما نود فيتو يبزي وين زيو نزل عالم جوار ومالت جرجو جركم مخيدي لمالتي زي مالت انتهى مالتي وين ورد فيتو بوق خون كم زلوا توزه هو مزل لجن لويت إذا هو مزل دك مزامرتو لويت أنا آمن هودمو أنا وأنا وسجا سجو لويت إن دك مزامرتو توزه هو مزل مالتي عصت سلس تز قرا سلم خنيا تعيو نوعلو حدا نوعل تقبلو عصت خلت دما ندك مزامرتو نهاريات أبوتاتنا أقبلو ومي زي خابلا من كلا ندك مزامرتو نهاريات كأبلهم كل فتارينا تفتم دك مزامر تهاريات حصلت حدا بتخكلني أنا جت أبلهم يوم يهودا جن نافت أرينا أمنا وسجو أمنا ودمو بتخكلني أنا جر أي تقبلن مخنياتو سرنا كزرع الله خردار كم زلا جلسي يو جتات من رحتنا يسكوسس من بقى على سجاوز على مزيد نبز استمر للجزية أنا ناي سكلة وازية ما دك مزامر تهاريات سجو إن دمون كهوا من كلا بتخكلني أنا حصلت حدا هاريات بنسه النا تقبلهم يوم بالنسبة لنا قبل وان كلكن يهودا جنا أول بنا أحمى حساب نيروه كشيت أزوج الحساب نيروه دجنا رما ليفا نيرو مدايا مصوات جمت علي نيرو جمت على مدايا مصوات نيرو لذي جوزن هذي فكرة نوايس لذي نورا نايل بنا الناس لذي نورا يهودا تناك زيارة قبل سجان نادمو مرحني تكوانا نام ناك زيارة بتعرف سجان نادم كقبل ان كلا سوون تبومولو زلو كابشو عطا عم جمير زجواز جوار حتى تنسيو مخنيات مصاف تكسيان نتقبل انت يا كابشو ما نم هزان كابشو عطا عم جميرو كس أوم كم زلوه كاشو عطا عم جميرو سمعنا نفس سقى أبن نفس حس جمز اللوي زز كارت تم قال لا جمير دما كسع على تموتو كاش سقى هذا مخفي لخمسة ولا بيت كريستيانة تزز زي كتزن كلا بيت كريستيانة جن توانا قندي كنا حزاز قب عنا تايو عاوزك جزية زي خنري أنت لنا هسأن هسأن عتيم موزحة تمز أقبله شو ما قلت عتيم موزحة تمز أقبله سلازي زي أنت أيو كم زبل متحف أبينا يترخيو أبينا أنكس أبينا بتعشوم يترخيو مال هسأن عتيم قبله شو ما قلت هذي قبلوا هس أنتي على الله ما لت مالت من عصي قبل يقول لهم زود مسحافي يقولنا نعات قبل سجاهنا دام تقبل كبهالن كله أنا أول عيا جانا عيا سجاه دام يقبلن توهاي لزر روزن تايس لزخان أي نحات يتقص على إذا هذا لو جانا أنا حما أسر حتى صرحه كم دلالة كأندري كم دلالة هوجي سجاه دام يقبلن زين مالتي نحات يتقص على إذا هذا لو صباح أنا جوا أنا مخنا دماء إن فلتن مالت نفلت قدي يقولنا كم زو حدا ليكو حدا بوز ولا وأنا جرال له مالتي حدا نحدا بختي قام كذا تايت أيقوا أبوي لو ما بيت هس أنا تبي تكسيان كقبل خاتم كلوسكي عفتو بيت كريستيان كقبل خاتم كلوت هس أنا كلهم يلكسو تايم زل كستم هس أنا تين حدا ودي حدا نبي تكسيان ليك نبي تكسيان مهر زخانو نأمن دسم مهر تي أقوم زي خطي يوم كله تايلام منسو تام هس أنا سجاه دم كقبل خارون كلوز وقي زل لوكا تام وبعتم ولد دم زي قبل سل زخاني يوم إلام زوزني هزيك على زيو مليس يوم اليوم سلزي هس بكريستيان نحنا تراين ولادنا ما نتمس أو أنت بتشاق بيلنا نخيط خينا نوعنا زين قرر متخين تخينا نتائج تقمو لذي تقمو تقمو ما نتسكي أقدم لنا نحن إحنا وين زين جرزيو كن حاسو لز جبعنا صباح أنا قل ما نتسكي صباح معطي نحن مقارن فلتان نين فلتان عين فلتان بمن معينات صباح معطي موت دينا كنا بردينا نفلت قداي بمن معينات يبلنا لذي نفلت قداي كعزي يبلنا درس سبعة كمخانا ما نتسكي مخانا متن زي حاسين أنا كيز جبعنا باجور جس ويدا مبتو ملكا وداسي تقمت انا غير بيت كريستيان ناخ زو مالت سكي زيام زي مالو يا امر سب زي مصلا اليه هو امنا سنوات مالتي سبسكي ناو زو مصو نغرات مالت سكي اي فلطن زو مصو نغرنا اوخل اي فلطن موت ديخ مصو دحنات ديخ مصو حمام ديخ مصو دويا ديخ مصو لذي انتاي كم زو مصو زفلطو غدا يولن تايدا من غزي سب تزاجاجو كنبر كم زلو يتناغيرو لذي مستوا اسكات يتعرق كان اي سب غنزو زل احي خي ملسكا كاو دوماني تفلا لي مالتسكي زغور كم حطيات وني كاشو عطا عم جمر كاز غور حطيات زغور كحطيات نسها خياتخا نا اغزير فطار يسغان نادم كقبلن يقبلن لو كقبلن يلكا مستير القران كيتمهار كا طومنا غداتو كيفرت كان حتى قبلنات كاتيخا تايت طومن تيلنا خوينا غدات زي كوينو مالت زمص مالت ترخو وصقا بمن معينت يلن انا نافتن مالت كن اتل نافت وانجيل يوحنس مراف 6 قطر 53 كن زاخنا اتن كلنا انت يبل وي ويلو مجد يسوس امان امان لكم ام اي بلايكم وسغا هو ولد اقوال ام هيا ويستيكم علوكم هيوت لا اليكم علويكم هو ذل العالم لذا فطارينا خناغرن كلو انا باونت باونت يلكم الله باونت باونت يلكم الله لا اغزي ابيهر ولد
ወድ ማለት ካብ ድንግል ማርያም ካብ ነደቀ ካብ አካው ጓል ሃና ጓል ኢያጨም ወላይታ አምላክ ቅድስተ ቅዱሳን ንጽህተ ንጹሃን ድንግል ማርያም አደይ ዝተወለድኩ ናይ ወድ ሰብ ማለት ካብ ድንግል ማርያም ተወልደ ክርስቶስ ናሃተይ ናይ እግዚአብሔር ወልድ አማናዊ ስጋይ አማናዊ ደመይ ተዘይ ተቀብልኩም ናይ ዘለዓለም ህይወት ይወልኩም ኢል ፈጣሪና ደምዲሙ ነገርና ከይዲ ናይ ዘለዓለም ህይወት ይወልኩም መልሱ አማን አማን በእውነት በእውነት ይለኩም አለሁ ሓንቲ ግዜ እስኪ በእውነት ይለኩም ከይበለኸል አማን አማን ይለኩም አለሁ በእውነት በእውነት ይለኩም አለሁ ናሃተይ ስጋና ደም ተዘይ ተቀብልኩም ናይ ዘለዓለም ህይወት ጭራሽ ይወልኩም ኢል ፈጣሪና አብዛ ዓለም ዚና ሃለ አስተምህሪ زبل اسغاي وسط يدميه بو هيوت زل عالم سغاي اندمين زبل ناي زل عالم هيوت اللهو سغاي اندمين زبل اغ ناي زل عالم هيوت يولن يلو لذي زي دم ديم فطارينا خيدي حزي ابو زمن معنات زمن نازيو ناي اغزابير فطارينا تنقبل زل سغا سغانا دم مثال ييو يلم زارو سبات اللهو ديلون كلو يخليم زي كن جيغا صحتت ناي بيت كريستيانا تمرتي ايكونن تنقبل اكاله كريستوسي تنقبل اكاله مدهاني مدهاني عالم اكالي تنقبل ناي امانيل اكالي ናይ አማኑኤል ደሚ ናይ መድኃኒ ዓለም ደሚ ናይ ኢየሱስ ክርስቶስ ፈጣሪና አማናዊ ደሚ ይበቃ ዝንቱ ወተ ስጋይ እዚ ስኪ ስጋይ እዩ ይልወይ እዚው ደመ እዩ ኢሉ ፈጣሪና በሐጽሩ ስለተናገረና አማናዊ ደሙ አማናው ስጋው ኢና ለቀበል ዘለና በመንታይ እግዚአብሔር ፈጣሪና ንካህናት ሆም ስልጣን አብ ካህናት ሐዲሩ በዓሉ ለዊጡ ይዝበና ምስጢረ ቁርባን ማለት እንታይ ማለት ህውእ ነገር ዘይግለጥ ነገር ማለት አይኮነን እንታይ ማለት ምስጢረ ቁርባን ማለት በአጠቃላይ ክልወጥ ተለ ስለዘይረይ ይበቃ ወፈንያቱ ተካህን ክሉ ማለት ክዋሮ ኾን ከሎ ናብ ደመ መለኮት ታስጋ መለኮት ክሉ ወጣለ በምንም አይነት ማለት ደቅ ሰባት ማለት ክንሪየን ሐና አይንኸለ ዝበቁዕ ሰባት ብጥራሕ ብቻ ዝሪው ዝበቁዕ ሰባት ዝራይ ወሰባት ወነ ብዙሓት ሰባት ኣለው ክሉ ወጣለ ዝራይ ወሰባት ወዲኡ ዝወደቁ ሰባት ኣለው ደንግጾም ዝወደቁ ኣለው ማለት እና ስለዚ ስለዚ ኾነ ዘዝኒ ሄዚ እዩ ተካህን ኣብ ቤተ ክርስቲያን ወሽጢ ክቅድስን ከሎ ተካህን ማለት ካህን ቅድስ ሰለ ዲያቆን ቅድስ ሰለ ታይ ዝብል ነጽር ይብል ዲያቆን ኣብ ቤተ ክርስቲያን ወሽጢ ነጽር ማለት ታይ ማለት እዩ ነጸረ አየ ጋብ ግስና በቅኔ ቤቱ ተማርና ነጸረ አየ ወይ ደማ ትግሱ ዝብል ንሱ እዩ ለዚ እንታይ ማለት እዩ አንታ ካህን ዝበቃዐን ዘይበቃዐን ለዚ ፈሊኻ ረኢብሪኢኻ ሃብ ንኩሉ ስጋ ደመ መለኮት ስጋ መለኮት ደመ ወልድ ስጋ ወልድ ስእልካ ፈሊ ማለት ንማንም ሰበይቲ ሃብ ኩሎ እንተሎ ትዲያቅቀሽ ድማ ቅዱሳት ለቅዱሳት ኣነ ዝበቃዐን ዘይበቃዐን ዝፈልጦ ጉዳይ የብለይ ቅዱስ ኾነ ናይ እግዚአብሔር ፈጣሪየ ስጋ ቅዱስ ኾነ ቅዱስ ኾነ ናይ እግዚአብሔር ፈጣሪየ ደም ንቅዱስ ሰብ ኢለ እየ ዝህቦ ኢሉ ፈጣሪና ዘዝኒ ሄዚ ቃል ማለት ዘዝኒ ሄዚ ኢሉ ትካህን ማለት እዩ ትካህን ዘዝኒ ሄዚ ቃል እዚ ንትዲያቆን ይምልሰሉ ኢሉ እውን ይወፅእ ኢሉ እውን ይቅብሎ ማለት እዩ ስለዚ ናይ እግዚአብሔር ፈጣሪና ቅዱስ ማለት ንጹህ ፅኑዕ ንጹህ ፍሉይ ጽኑዕ ማለት እዩ ማለት እዩ ስለዚ ቅዱስ ዝብል ብ4 ብ5 ትርጉም ዝኸይድ ማለት እዩ ትርጉም ኣለዎ ማለት እዩና ስለዚ ፍሉይ ኮይኑ ካብ ደቂ ሰባት ፍሉይ ኮይኑ ባህልን ከሎ እንታይ እዩ ብንስሓ ተሓፂቡ ሓጢኣት ዘይብሉ ማለት ንድሕር ኮይኑ ያው ይፍቲ ኢሉ ይቕበል ሓጢኣት ዘለዎ ንድሕር ኮይኑ ድማ ብንስሓ ሳሙና ተሓፂቡ ናይ እግዚኣብሔር ጣና ስጋና ደም ክቕበል ከም ዘለዎ እዚ ተናገር ዘለ እና ናይ ዘለዓለም ሂወት ኣለዎ ክብል ተለ ህዝበ ክርስቲያን ብመልዮን በሸሓት ይብካ ክግዛእ ዘይኽእል ኣማናዊ ስጉ ኣማናዊ ደሞ ብነፃ ፈጣሪና ተቐበል ክልና ከሎ ንድኻ ኮነ ንሃፍታም ኮነ ንኩሉ ብምሉ ተቐበሉ ዝኒሄዝዩ ህይወኩም የክለና ከሎ ፈጣሪና እናመስገና ኢና ክንቅበል ዝግባአና እዩትዋና ታብኡ ቀፂሉ እቲ ናይ እግዚኣብሔር ፈጣሪና ስጋና ደም ስሉ ድሂውና ኣይኮነን ኣብ መልተ መስቀል ተሰዊኡ ብሓሙሽተ ቅንዋ ተሸንኪሩ ዝኩሉ መከራ ርኪኡ ፈጣሪና ሂውና ኣብቲ ወንጀለ ዮሃንስ መራፍ 19 ቁፅሪ 34 ኣላ ኣሃዶ ማሃራረ ገዘገውህ ዘየማን በኩናት ይብል ማለት እዩ ስለዚ ካብቶም ወታደራት ሓደ ኣሎ ድዩ ሞይት ኢሉ ንማለት እስኪ ንፈጣሪና በኩናት ወጊእዎ ብኩናት ምስ ወግኦ ንፈጣሪና ብኩናት ምስ ወግኦ ብድሕሪ እንታይ ወፅ እዩ ደምና ማይ ወፅ እዩ ማለት እዩ ንሕና ማለት ደምና ማይ ወፅ እዩ ትደም ንቕበል ኣለና ብትሽዓተ ሰዓት ማለት ደም ንቕበል ኣለና እቱ ማይ ድማ ንጥምቀ ኣለና ሕየ ኣብ ቤተ ክርስትያንና ንጥመቀሉ ብማይ ርዳኖስ ኣይኮነን ንሕና ንጥመቕ ብምንታይ ኢና ብማየ ጎቦ ኢና ንጥመቕ ብማየ ጎቦ ናይ ካብ ፈጣሪና ብዕለተ ዓርቢ ካብ ዝፈሰሰ ዶሙ ማለት ካብ ዝፈሰሰ ካብ ጎኑ ካብ የማናይ ጎኑ ዝፈሰሰ ማይ ማየ ጎቦ ብኢና ንጥመቕ ንሕና ማለት እዩ ስለዚ ሕዚ ከተ ማየ ጎቦ ኣሎ የለን ተልና ኣሎ ትካህን ክባርኾን ከሎ ኣህዶ ኣብ ቅዱስ ኣህዶ ወልድ ቅዱስ ኣህዶ ውእቱ መንፈስ ቅዱስ ኢሉ ክባርክ ከሎ ብጥምቀት ግዜ እንተማይ ክባርኾን ከሎ ናብ ማየ ጎቦ እዩ ዝልወጥ ማለት እዩ መጨረሻ ድማ ፍትሓተ ማይ ዝበሃልሎ ደጊሙ ናብ ተራማጅ ይልወጦ ማለት እዩ ካብኡ እዞዝኒ ሄዚ ክንበለን ከለና ኩላና ነጡ ማለት ንጥመቐሉ ዘለና እውን ፈጣሪና ብኩናት ተወጊኡ ዝሃበና እዩ ንቕበሎ ዘለና እውነይ ደም እውነይ ፈጣሪና ብኩናት ተወጊኡ ካብ ኣካሉ ዝወፀ ደም እዩ እዚ ፈሊጥና እቲ ንቕበሎ ስጋ እውነይ ፈጣሪና ክሳዕ ክንደየናይ ዝኣክል ከም ዝፈትዎ ንሓደ ሰብ ትፈትወካ የብላዓካ የስትየካ ይኸድነካ ተፈላለየ ስራሓት ክገብረልካ ይኽእል እዩ ለዚ እዚ ካብኡ ሓሊፉ ዝገብረልካ ነገር ክርስቶስ ግን ንዓና ዝገብረልና ኣማና ኣብ መልተ መስቀል ተሰዊኡ ስጋይን ደመይን ብልዕን ዝበለ በጀካ ንሱ ካሊእ በምንም ዓይነት ከምዝየለ እዩቲ መፅሓፍና ዝገልፅ ማለት እዩ እናቐፅለ ኣቢልና
ክናገርን ከለና ብዘይግባአና እንደ ተቀበልና ጉዳት ከም ዘለዎ ብዝግባአና እንደ ተቀበልና ግና ጠም ከም ዘለዎ ናገለጥና ብክልቲኢናን መዘለና ማለት እዩ። ስለዚህ ንስኻትኩም እንደዝነኹም ጨና ቢልኩም ከሰምዑ ከተዳሙጽ ይዘለኩም ምክንያቱና እግዚአብሔር ቃል እዚ ናይ ነፍስ ምግብ ስለዝኾነ ክነዳሙጽ ኢና ዝግባአና እዚ ለምስጢረ ቁርባን ዘንገር ዘለዚ ጠቅላላ እዚ ከይፈለጥ እዚ ከይተረድአ ሓደ ሰብ ስጋህና ደም ክቅበል ኣይግቦን ምክንያቱ ስጋሁ ደም ክቅበል ተኮይኑ ብንስሳሳብና ተሓፅኡ ብቻ ተይኮነ ናይ ስጋ ዋና ቅበል ተቀበሎ ናይ ስጋ ንጽህና እውን ክህለለዎ ማለት እዩ። ናይ ስጋ ንጽህና ክህልዎ ኣለዎ። ስለዚ ሰውነቱ ፀሪዩ ብናይ ስጋ ንጽህና እውን ተፀሪዩ እንደገና ድማ ምግቢ ክቅበል ተኮይኑ ስጋ ደሞ 18 ሰዓት ፀይሙ እንትና ኣሰተና ኣሰ ድማ 15 ሰዓት ፀይሙ። ስለዚ እንዳበልዐ ከምድላይ ንሰተየ ፀኒሑ እንዳጓሰዐ ናብ ቅዳሴ እቶ ዝብል የብልናን ዝብል መፅሓፍ የብልናን ካብኡ ደሞ እንደገና ምእመን እውነይ ስለዚ እናበልዐ ምስዩ ንጎሆብ ስጋሆ ደሞ ሲኢሉ ይቀበል ዝብል መፅሓፍ የብልና 18 ሰዓት እሬት። ስለዚ እሬት ማለት እንታይ ማለት እዩ? ብጣዕሚ ምሬት ክሳዕ ዝስምዖ መሪር ነገር ሳዕ ዝኾነ ኣንደወትስ ብጣዕሚ እስኪ ዕረኽ ሳዕ ዝጥዕሞ ዕረኽ ሳዕ ዝጥዕሞ ፀይሙ ኣማናዊ ስጉ ኣማናዊ ደሙ ይቀበል እዩ ዝብል መፅሓፍና። ስለዚ ሃዋርያ ጳውሎስ እንታይ ኢሉ እስመ ዘበልኦ ወዘሰትዮ እንዘ እይደልዎ ደይኖ ወመቅሰፍቶ በልዓ ለርእሱ። እዚ ማለት ሓደ ሰብ እስኪ ኢሉ ተይበቕዐ ተይበቕዐ ናይ እግዚኣብሔር ፍጣሪ ና ኣመናዊ ስጉ ኣመናዊ ደሙ እንድሕር በሉ እዩ ደይኒ ይበለ እዩ ዘሎ ማለት ፍርዲ ይበለ እዩ ዘሎ ማለት እዩ ናይ እግዚኣብሔር ፍርዲ ይበለ እዩ ዘሎ ናይ እግዚኣብሔር ፍጣሪና ስጋና ደም በዓሉ ፈራዲ እዩ በዓሉ ኮና ናይ ባህርያ ቆስታ ኢሉ መስኪ ይወቱ ከሳሽ ነው። ናይ እግዚኣብሔር ፍጣሪና ስጋና ደም ከሳሲ እዩ በዓሉ ከሲሱ ናብ ምንታይ ይእቱ ማለት እስኪ በዓሉ ከሲሱ ናብ ስዮ ይእቱ ብስጋሆ ደሞ ዝቕልድ ብጣዕሚ ከቢድን ከቢድን እዩ። ከምዚ ፅምብላሊ እንዳርኣያት ናብ ሓዊ ተኣቱ ናይ እግዚኣብሔር ፍጣሪና ስጋና ደም እውነይ ብዝግብኦ ዘይተገብአናሃል ናብ ስጋ ተኣት እዩ ከምታ ፅምብላሊ ናሓዊ ተኣቱ ዘላ እንዳረኣየ ናብ ሲኦል ይኣተሎ እንዳረኣየ ናብ ጋህንምሳት ይኣተሎ። እግዚኣብሔር ካብ ዝኒሄ እዚ መሓረና ንኩልሃና ማለት እዩ ህዝበ ክርስቲያን። ስለዚ ስለዝኾነ በዓሉ ማለት እስኪ ናብ ዝኒሄ እዚ ፍርዲ ይኣት እዩ ዘሎ ኢሉ ሃዋርያ ጳውሎስ ሪ ወዘርእ ማነው ዘ ዝኒሄ እዚ ክብል ተሎ ስኩኢለ ኣይኮነን ስመእያ ይመረ ስጋ እግዚእ ኢነ ማለት ናይ ጀታ ስጋ ምዃኑ ኣይፈለጠን ሞ ተመልከቱ። ስለዚ ናይ እግዚኣብሔር ፍጣሪና ስጋ ደም ስጋና ደም ምሳሌ እዩ ዝብሉ ሰባት ዝብሉ ሰባት እንተሃልዮም ኮይኖም እቲ ዋና ህፀፅ ዓብይ ህፀፅ ዘሎ ኣብዚ እዩ ማለት እዩ። እዚ ዝኒሄ እዚ ህዝበ ክርስቲያን ክንታለል የብልናን እዚ እንታይ ኢሉ ማለት እዩ ስመ እያ ይመረ ስጋ እግዚእነ በቃ ለእመ እያ ይመረ ስጋ እግዚእነ ለእመ እያ ይመረ ስጋ እግዚእነ። ስለዚ ዘዝኒሄ እዚ ምክንያት እዩ ናይ ጀታ ስጋ ምዃኑ እንተዘይፈሊጡ ናይ ጀታ ስጋ ምዃኑ እንተዘይፈሊጡ ወይኮነ ንጹሓ ነጺሁ እንተዘይተቐቢልዎ ኢለ ኣሎ መከትዎ ወይኮነ ንጹሓ ነጺሁ እንተዘይተቐቢልዎ። ስለዚ እንታይ በሊዕ ኣሎ ደይን በሊዕ ኣሎ መቕሰፍቲ በሊዕ ኣሎ መከራ በሊዕ ኣሎ ማለት እዩ። እና ስለዚ ስጋሆ ደሞ ስለ ስጋና ደም ኣመናዊ ድጎ ኣመናዊ ስጉእ ከም ምዃኑ ክርዳእና ከሎ ወይ ገልፀ ማለት ክናገር ከሎ ሃዋርያ ጳውሎስ ኣጥቢቑ ዘዝኒሄ እዚ ነገር ተናገር እዩ መቕሰፍቲ ይበልዕ ዘሎ ፍርዲ ይበልዕ ዘሎ። ስለዝበለ ህዝበ ክርስቲያን ናብ ሂወትና ለዊጥና ንሕና ድማ ሓደ ሰብ ካብ ተወለደሉ ጀሚሩ ክሳዕ ማለት ዝምርዖ ክሳዕ ዝምርዖ ተኣቂቡ ተወሲኑ ብንፅህና ክፀንሐ ኣለዎ። ክምርዖ እንተሎ ድማ ብተክሊል ብቁርባን ብምክረ ካህን ብፈቓደ ካህን ብተክሊል ብቁርባን ክምርዖ ኣለዎ። ካብ ስጋሆ ደሞ ውጪ ማንም ሰብ ማለት እስኪ ንዲያቆን ኣይኮነ ተክሊል ንዲያቆን ኣይኮነ ስጋሆ ደሞ ንዲያቆን ኣይኮነ ዲያቆን ብቻ ኣይኮነ ንምእመናን ኩሉ ብተክሊል ብቁርባን ክምርዖ ኣለዎ። ድሕሪ ምስተወርዓዊ ድማ ስጋ ደሞ እናተቐበለ ክቕመጥ ኣለዎ። ስለዚ ናይ እግዚኣብሔር ፍጣና ስጋና ደም ንቐሺ ብቻ ኣይኮነ ንዲያቆን ብቻ ኣይኮነ ሽማግለ ብቻ ኣይኮነ ንህፃናት እውን ብቻ ኣይኮነ ናይ እግዚኣብሔር ፍጣና ስጋና ደም ካብ ማለት ማንም ሰብ ካብ ስጋሆ ደሞ ውጪ ይቀመጥ ዝብል መፅሓፍ የብልና ጭራሽ የለን። ስለዚ ዝቕበል እዩ ዝበዝሕ ኣብ ኢትዮጵያና ዝቕበል እዩ ዝቕበል ዝበዝሕ ዘይቕበል ተልና እዩ ኮይና ኩላህና ዘዝኒሄ እዚ ነገር ግልፂ ገርና ንፈልጦ ነገር ስለዝኾነ ህዝበ ክርስቲያን ኩሉ ብምሉኡ ኣእምሮ ዘለዎ ሰብ ልቢ ዘለዎ ሰብ የስተውዕል ናይ እግዚኣብሔር ፍጣሪና ስጋና ደም ይቀበል። ስለዚ ኣነ ጋና እየ ዝበሃል ነገራት ኣንተ ከም ዝጠቐስክዎ ንዓና ዝልየና ዝጠቕመና ነገር ከም ዘይኮነ ፈሊጥና ተረዲእና ብዝግባአና ንድሕ ተቐቢልናዮ ናይ እግዚኣብሔር ፍጣሪና ስጋና ደም ገነት ይእትወና መንግስቲ ሰማያት ይእትወና ካብ ፀሓይ ሸውዓተ ድበርሂና ኣብ መንግስት ሰማያት ነበር። መንግስት ሰማያት ኣቲኻ ጥሜት የለን ፅማዕት የለን ዕርቃን የለን መከራ የለን በምንም ዓይነት የለን። ስለዚ መንግስት ሰማያት ኣቲኻ ተድላ ደስታ እዩ ፈጣሪኻ መሲልካ ካብ ፀሓይ ሸውዓተ ኢድ በሪኻ እነብረሉ ስለዝኾነ ናይዚ ድማ ብምንታይ ኢና ንብል ብስራሕና ብተግባርና ብንገብሮ ስራሕትና ብንምፅኡ ተይኮነ ብእግዚኣብሔር ቸርነት ስለዝኾነ እዩ ሞ ናይ እግዚኣብሔር ቸርነት ኣብ ኩልሃና ተሓዊሱ ኣብ ኩልሃና ማለት እስኪ ተዋሂድና ናይ እግዚኣብሔር ፈጣሪ ፈጣሪነት ቸርነት ኣብ ኩልሃና ማለት ፍጥን ቸርነቱ ንዓና ንኩልሃና ዓዲልና ናይ እግዚኣብሔር ፈጣሪና ስጋና ደሞ ተቐቢልና ናይ ዘለኣለም ሂወት ንክንወርስ ናይ እግዚኣብሔር ፈጣሪና ቅዱስ ፈቃድ ይኹነልና። ዝሰማዕናዩ ቃል እግዚኣብሔር ልቦና ንሕድረልና ሰሜና ንምስራሕ እውን የውቃዓና። ስብሃት ለእግዚኣብሔር ወለወላይ ትድንግል መስቀሉ ኩር ክቡራት ተኸታተልቲ መደብና ካብ ዝነበረና ምድላወት ስለ ሚስጢረ ቁርባን ስፍሕ ዝበለ ትምህርቲ ረኺብኩማ ብትኾን ተስፋ ንገብር። ሓፈሻዊ ምድላወት ዝዕለት ብቋንቋ ትግርኛ እዚኦም ይመስሉ ነይሮም። ምድላዋት ብምልላይ ኣነ ዮርዳኖስ ገብረ እግዚኣብሔር ሓቢረኩም ነይራ።
መድላዋትና ብዝተፈላለዩ ምክንያት ዘምለጥኹም ወይ ድማ ዳግም ክትከታተሉ እንተደልዩ ሳሉስ ንግሆ ካብ ሓደ ሰዓት ጀሚሩ ዳግም ይመሓላለፍ እዩ። ብኣናዋ ግን ኣብዚ ክንሰናበተኩም ምድላው ብኦንቆሮምኛ ክቕፅል እዩ። ሰላም እግዚኣብሔር ምስ ኩላትና ይኹን።